كابت صمزي حتى نازم اللس حسب لبنا زسمر دليتنا زمالق دما قبرلنا مع زقرلنا محرز زورلنا كل خنتات عالمنا زلوت صمن صلاة السبائيين قبرلنا برخات دينا قدس نقل مريم كفلنا بحمام زلو فوسلنا بحزن زلو صنان علنا تجانيقم زلو رغولهم طميم زلو نسعيم سقاب نفسه تأثر فتحيم فاحز والو دما أكبهم أبصابا بشقرام مكران زلو مصرف طرلهم أبيد حيالات وديقم زلو دما إجابي راملخنا لأليخ حيال يلن مصحارة وصالنا يوفروا لحن يتولنا زقوشوا لحن ملسلنا ولينا نعبيهم زلنا باركا قديس كانت كاقر كعبيلنا الصوم زلم أملخنا مخنيات أجندة حجنا أمن فساوناتنا عبية لو تنري اللو صومن صلاة سبائيا قبرلنا نفس دينا ولا تتمكتنا نفس عرف تابلنا بسبع ربنا أبراهام أبنا إسحاق أبنا يعقوب أمتلنا بسمايات نبر ربنا سمكاي قدس مجستقاتم صفات كان تاب سمايكم رمام دريخون نقلت مقبنا لما حبنا نحنا نزودلنا بدلونكم تحلقنا لهم بدلنا نقصانا نرقلنا رقفات احنا ننبر فتنا يتأتولنا من قسن حيلن كبر نزل علمنا تكايما أمين أوزت يا مريم بناي قدس كبري ملا سلامتا سلام لك اللقو بحنا قدن قلي خي بسقاقون دن قلي خاد إجابير سوات ويتا سراوي سلام لك اللقو نسفكا وانس برفتي خي فركر سقوم بخيوم تسقى زيابير مساقي وفست دس بالكي حتياتنا أخسر يلنا نفت ودخي يسكر سوس منتانا محرات لمن لنا أمين افتح ويشرك جينا ملكا مداني يسكر سوس كاني كانا سريات يردم ساسي أبساول لورك سيتي برهان أنتم أويا كانت وعويد يقونات وران سارقس أنت ببس مكم كن فتانون ساني يرسينس كلوان سميات يوم هارن كرسس مل عصر تخلتي زيو مهار نكسوس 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 كمون بأنت أجزئتنا مريم مهار نكرسوس مل عصر تخلتي بأنت أجزئتنا مريم نكسوس بأنت أجزئتنا ما نكسوس بأنت أجزئتنا مريم مهار نكرسوس بأنت أجزئتنا مريم مهار نكسوس بأنت أجزئتنا مريم نكسوس بأنت أجزئتنا مريم مهار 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 نكسوس بأنت أجزئتنا مريم مهارن كرسوس زاس عزي أمن بارسقا قويتنا يس كرسوس أم قبرن نفس أنت ساعات معلتنيا كموندك أسام سالمن سلزغني كم ودا ساقزي عدم سبت قصر مسقانا صلوت سناي نقرن قبرلنا يا رب حالي زيابه ربون قويتنا أملخنا مدحنا يس كرسوس نمسكن لنا صويرنا ردي إناني حلونا نقربنا تقبلنا تمعقبنا إنك سعزا سعزا ونبصحنا أيو جم بزعد السعلة ديان بكل زمن يوتنا بفصم سلام كحلونا كل نزح زيابير أملخنا لمنا لنا وقويتنا زيابير كل التحزاب بون قويتنا أملخنا مدحنا يس كرسوس لألو كل قبرين انت كل قبرنا وشتغل قبرنا مسكنك لنا سلا صور كنا نزرد أخنا نزحل خنا نبخاون سلا زقرب كنا نتقبل كنا سلا زعو كنا نزتنا خنا سعزا سعزا عون سلا زبصح خنا نمسكنك وقويتا يقرب لنا ومفكر سب سلزن لمنك لنا كم محرت كون لنا إذا قد السألة ديان كل زمن يوثنان ناخاب نفرع بفصم سلامكم فصم هبنا كل قناتن كل مكران حبون قولن زغني كل قبل سيطانن مخروف عصبات من لعل سلان أوغويتا كابا يرحم كاب كله هزب خاون أرحم كاب درياز قدوس بتازون أرحق زت عمن زحشن أزلنا تمن كربتن كل حال سلام كالرجل سلطان زعب كان نسخ مخا كل خفاء حننا على حنان برنا فتنا يتتون حلو دخاقتنا ملقنا من الحنان يسكرسس من تفقر سبيل بزقور محرات نقلتان مساقا مع رمحوم زغن منفس كل سن مسكانا صنعة كبرن بوزلكا لمن كل ساعة نزل ألم أمين يعني سحام زمر مزمون حمسان حدن وأملاك كم سالخ محرني كم تعبيرها كأبساي دمسس كأبساي صبيك حسبني كأبحاتي وناصرني أنا أبساي فلت ألخمو حاتياتي كل جزيب كلمة زربا خاص عدق فردقان صون كاتركب سانا أخاطر يبدلكو أمكن ميخا أكي قوركو نوها بابسا تولدكو نيكا بحاتيات أنستني نوهن حق أوش تغاتر ليو أبعو انتو محرني انت غصار شسم عزازريني كبررك صعود حسابني تنصغد كتكاين عصم تحقوسات بحاتان حقوسن أسمعني كسكاب حاتياتي كبولو نوزل أوسايون لمسسب وأملاخ طري اللي بفطر لي سنو منفس كاوش تحدث كابقات كاي دربين حقوس ملحان كامل سلي منفس حقوس ملحان كامل سلي قدس منفس كاي تكلف حقوس ملحان كامل سلي وأملاخ طري اللي بفطر لي كاب عدادة ما نكفن لساني صدق هالك كتب لي يا بويتها أفاي مسكانا خنا قرص خنا فريق فت مسوعات بها بلكان تزيكون اسم أروب كل كانري مسوعات مراراي تبوني قام مسوعات أملاخ صور منفسي وأملاخ مسورن كتكون لبايت نوعاني خا نسيم سجها سنة جبر الله مكاتات إرسال من دق شب مسوعات سلكي
بزحر مسواتي بملء مسوات باك بلك أيو شو عم مسوي أرح وقرب لك أيام هللويا صلت زير قاس نكرسان قسين أملاقي نسقانا قربلو حتياتيك حرق لك إلمنو مزمور 130 وእግዚአብሔር ካብ ዓሚቕ ናባኻ ኣውሁ ጎይታዬ ድምፀ ይስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳን ተተቋጻጸርካስ ጎይታዬ መን ደው ክብል እዩ ግና ከምእንቲ ክፈርሁኻ የቕሬታ ምሳኻ ኣሎ ንእግዚአብሔር እጽበ ነፍሰይ ትጽበላ ብቓል እውን ተስፋ ገብር ኣለኹ ሓለፋቶም ወጋሕታት ጽበየ ሓለውቲ እወ ሓለፋቶም ወጋሕታት ጽበየ ሓለውቲ ነፍሰይ ንእግዚአብሔር ትጽበየላ ሳህል ኣብ እግዚአብሔር ብዙሕ ምድሓን ከዓብዩ እሞ ወእስራኤል ንእግዚአብሔር ተጸበዮ ንሱ ንእስራኤል ካብ ኩሉ ዓበስኡ ከድሕነ እዩ ሃሌሉያ መዝሙር 131 ወእግዚአብሔር ልበይ ኣይተዓበየን ኣዒንተይ ከዓ ልዕል ኣይበላን ኣብ ዓብይን ዘስተውዕሎ ነገር ኣይመላለስን ንነፍሰይ ኣህዳእክዋ ዝቐበልክዋ ከም ጡብ ዝሓደገ ህፃን ኣብ ሕቑፋ ኣድዩ ነፍሰይ ከምቲ ጡብ ዝሓደገ ህፃን ኣባይኩም እያ ኣታ እስራኤል ካብ ሕጂ ንዘላለም ብእግዚአብሔር ተስፋ ግበር ሃሌሉያ አሜን ሃሌሉያ መዝሙር 132 ኦ እግዚአብሔር ንዳዊትን ነቲ ዝተቐበሎ መከራን ኣይትረሳዕዮ ንሱ ንእግዚአብሔር ከም ዝመሓለ ንዓኻ ናይ ያዕቆብ ስልጡን ኣምላኽ ከምዚ ኢሉ ከም ዝተባባፅዐ ኣይትረስዕ ብሓቂ ናብ ገዛይ ኣይኣቱን እየ ኣብ ዓራተይ ኣይድቅስን እየ ንእግዚአብሔር ዝኸውን ቦታ ንእግዚአብሔር ዝኸውን ቦታ ነቲ ናይ ያዕቆብ ስልጡን ኣምላኽ ዝኸውን መሕደሪ ክሳዕ ዝረክብሲ ኣይክዕርፍን እየ ኣይክድቅስን እየ እንሆ ኣብ ቤተልሔም ዛዕባ ታቦት ኪዳን ሰማዕና ኣብ ሞሮርያ ወርካ ረኸብናያ ናብ ቤት እግዚአብሔር ንቶ ኣብ ቅድሚ ዝፋኑ ከዓ ንስገድ እውን በልና ኦ እግዚአብሔር እታ ምልክት ሓይልኻ ዝኾነት ታቦት ኪዳን ሒዝካ ናብ ቤት መቕደስካ ምጻእ ኣብ ኣውን ንዘለዓለም ንበር ካህናትካ ኩሉ ግዜ ቁኑዕ ይግበሩ ህዝብኻ ድማ ዕልል ይበሉ ንዳዊት ባርያኻ ተስቢኻ የነበርካ ነቲ ዝቐባእካዮ ንጉስካ ኣይትጠንጥኖ ንእግዚአብሔር ንዳዊት ከም ዝስዕብ ኢሉ መሓለሉ ብዝመሓለውን ኣይክጣዓስን እዩ ሓደ ካብ ደቅኻ ኣብ ዝፋንካ ክቐምጥ እየ ንሱ ድማ ብድሕሪኻ ክነግስ እዩ ውሉድካ ኪዳነይን ነቲ ዝሃብኮም ትእዛዛተይን እንተሓለዉ ውሉዶም ድማ ኣብ ዝፋንካ ተቐሚጦም ንሓዋሩ ክነግሱ እዮም እግዚአብሔር ንጽዮን ሓርያ መሕደሪ ክትከውን ድማ ብሃጋ እዚኣ ንሓዋሪ መዕረፊተይ እያ ብሂገያ እየ እሞ ኣብዚያ ክነብር እየ ንሲሳያ ኣጸቢቐ ክባርኾ ንድኻታታ እንጀራ ከጽግቦም እየ ንኻህናታ ምድሓን ከልብሶም እየ ህዝባ ከዓ ብሓጐስ ዕልል ክብሉ እዮም ኣብኣ ሓደ ካብ ዘርኢ ዳዊት ንጉስ ክሸይም እየ ከምዚ ገይረ ንቑበይ መንግስቲ ከቕመሉ እየ ንጸላቱ ነብሩ ከልብሶም እየ ንመንግስቱ ግና ከማዕብሎ እየ ሃሌሉያ አሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሲ ዝወርድ እዩ እግዚአብሔር ኣብ ኣበረኸትን ሂወትን ዘለዓለምን ዓዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ መዝሙር 134 እንሆ ኣቱም በለይቲ ኣብ ቤት እግዚአብሔር ትቆሙ ኩልኩም ባሮት እግዚአብሔር ንእግዚአብሔር ባርህዎ ኣእዳውኩም ናብ መቕደሱ ኣልዕሉ ንእግዚአብሔር ከዓ ባርህዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ አሜን ሃሌሉያ መዝሙር 137 ኣብ ጥቓ ሩባታት ባቢሎን ተቐመጥና ንጽዮን ምዘከርና በኸይና መሰንቆታትና ኣብቲ ኣባ ዘሎ ዕቡላት ሰቐልና እቶም ዝማርኹና ናይ መዝሙር ቃላት ካብኣና ለደዩ እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕግወስ ለመኑና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌም እየ እንተረሲዐክስ የማነይቲ ዘይትረስዓኒ እንተዘይዘኪረኪ ንኢየሩሳሌም ኳ ሓለፋ ኩሉ ሓጎሰይ እንተዘይገይረያስ መልሓሰይ ኣብተን ሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረተ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም
أتير طعن زلكي قال بابلون حنت زجبركنا زفديك مسجون إيو نيتانات كيزو أبكر زجف لهم مسجون إيو هالليلويا آمين هالليلويا مزمور 138 صلاة مسجانا وእግዚአብሔር بملؤ ልበይ ኣመስግነካ ኣለኹ ኣብ ቅድሚ መላእኽትኻ መዝሙር ምስጋና እዝምረልካ ኣለኹ ቃልካን ስምካን ዓብዪ ከም ዝኾነ ኣሪእኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካውን ስለ ምሕረትካን ሓቅኻ ኢለ ከመስግኖ እየ ምስ ፀዋዕኩኻ መለስካለይ ብሓይልኻ በርታዕኻኒ ኦ እግዚኣብሔር ኩሎም ነገስታት ምድሪ ነቲ ዝሃብካዮ ተስፋ ሰሚዖም ከመስግኑኻ እዮም ብዛዕባ ግብርታትካን ብዛዕባ እቲ ዓብዪ ክብርኻን ክዝምሩ እዮም እግዚኣብሔር ልዑል እኳ እንተኾነ ንትሑት ይሓልየሉ ንዕቡይ ግና ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ትሕልወኒ ንኹራዕ ጸላተይ ትቃወሞ ብሓይልኻ እውን ተድሕነኒ ኦ እግዚኣብሔር ንተስፋታትካ ክትፍጽመለይ ኢኻ ምሕረትካ እውን ንዘለዓለም እዩ ንፍጡርካ ኣይትሕደጎ ሃሌሉያ አሜን ሃሌሉያ መዝሙር 141 ጎይታዬ ናባኻ ኣውለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ጽምበሎ ጸሎተይ ኣብ ቅድሚኻ ከመጣን በዓል ኢደይ ከም መስዋዕቲ ምሸት ይኹን ጎይታዬ ንኣፈይ ቀፊር ግበረሉ ደጋ ክነፍራ ይሓሉ ምስ ገበርትእከይ ረሲእነት ከይገብርሲ ንልበይ ናብ ክፍኣታይ ተዘንብሎ ኣነ እውን ካብቲ እጥቕምብልዖም ኣይብላ ጻድቕ ይውቃዓኒ ለውሃትዩ ይዝለፈኒ ዘይትርእሲ እዩ ርሳይ እበዮ ጸሎተይ ገና ብእከዮም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣጽምትና ከምኡ ኣብ ኣፍ ሲኦል ተበተነ ወእግዚአብሔር ጎይታዬ ዒንተይ ናባኻ እየን ኣባኻ ውከል ኣለኹ ንነፍሰይ ትቕዓዋ ካብቲ ዝፃወዱለይ መፃወድያን ካብ መፈንጠራ ገበርትእከይን ሓልወኒ ኣነ ክሓልፍ ከለኹ ስረሲኣ ናብ መፃወዲኦም ይወድቁ ሃሌሉያ አሜን ሃሌሉያ መዝሙር 142 ብዓውታ ናብ እግዚአብሔር ኣየውይ ብድምፀይ ናብ እግዚአብሔር ምህለል ኣለኹ ጓህየይ ኣብ ቅድሚኡ ኹዑ ሽጋረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሃብኡለይ ኣብ የማን ጠምት እሞረአ ዝፈልጠኒ የልቦን መዕቆቢ ሰኣንኩ ንነፍሰይ ግዲ ዝገብረላ የልቦን ኦ እግዚኣብሔር ናባኻ ኣወኹ ንስኻ መዕቆብየይ ኣብ ምድሪ ህያዋን ግደይ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሓይሎም ንኦም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ውፅኣያ ሰናይ ክትገብረለይ ኢኻ እሞ ጻድቃን ክኸቡን እዮም ሃሌሉያ ሃሌሉያ መዝሙር 146 ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ቅዱስ እየ ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እዚኣ ሃቐናዊ ይጠፍእ ኣምላኽ ያዕቆብ ዝረድኤቱ ተስፋው ከዓ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥዋዓት ፍትሒ ዘውፅኣሎም ንጥሙያት እንጀራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዓይንተ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ያዕቆቦም እግዚአብሔር ንዘኽታምን መበለትን ይዓልዮም ንመንገድ ረሲያን ግና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላክ ይኑልዶ ወለዶ ይነግስ ሃሌሉያ አሜን ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር መወዳእሰና እዩ ጥዑም እዩ ሞስ ዝጋህና ይግባ እግዚአብሔር ኢየሩሳሌም ይሃንጽ ንስዱራት እስራኤል ይክባሎ ንልቦም ተሰብሩ ይፈውስ ንቁስሎም ይዘልል ቁጽሪ ከዝረኸባ ከብቲ ይቆጽር ንኹላቶም በብስሞም ይሰምዩ ጎይታና ዓብይ እዩ ሓይሉ ብርቱዕ እዩ
ንሱ ሓይሉ ወሰን የብሉን እግዚአብሔር ንትሑታት የድግፎም ንረሲያን ገና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ሰማያት ብደመና ዘጐልብል ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝምህለሉ ጨቓዊት ኮኻትን ዝምግብ ዘምሩሉ ንሓይሊ ፈረስ ኣይብህጎን በጋር ሰው ኣይሐጐስን እግዚአብሔር በጾም ዝፈርሕዎ ንጸጋውን ዝበይሕ ሕጐስ ምሕረት ማዕስቢ ኣጽኒዑ ንጽድቂ ኣብ ማእከልኪ ባርኽዋ እሞ ወኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽኪ ወድሲ ኣብ ወሰናትኪ ሰላም ይግበር ብዙሕ ሰናይ የዝግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎይ ንበረዱ ከም ሰብሪ ይህብ ናሕሳይታ ከም ሓመኹሽቲ ይበትኖ ንበረዱ እውን ከም ርፍራፍ ይድርብዮ ኣብ ቅድሚ ቁርብኻ መን ይኸውን ቃሉ ይሰድድ እሞ ይምክሖ ንሱ ንፋሱ የንፍሶ ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፈልጡን አሜን ሃሌሉያ። መዝሙር 148 ሃሌሉያ። እግዚአብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ፣ ኣቱም ብርሃት ከዋኽብቲ ኣመስግንዎ፣ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃልኡ ተስልጥ ህወብላን፣ ኣቱም ኣኽራንን ኮረቤትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳ ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርማው ኣብ ልዕሊ ሰማይን ምድሪ እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለይ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘይቀርቦ ህዝቢ የመስግኑ ኣሎ። ሃሌሉያ ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 15 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ ንኣምላኽ ዝፈርህ ንጽናዕ እስራኤል ንጽበ ነበረ። መንፈስ ቅዱስ ድማ ነበሮ። ነቲ ምስ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መፀ። ወለዱ ነቲ ኢየሱስ ህፃን
ከም ስርዓት ክገብሩ ምስኣተው ስመን ድማ ኣብ ኢድኻ ኣቕፎ ንኣምላኽውን ከምዝና በለ ባረኸዎ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ ስራሉን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ዝዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኩን ኣሜን። ኦ ክርስቶስ ኣምላኽና ሴራ ቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን። ክፍልታት ጸሎት እነሆ ቅድሚቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ዝብቑዕ ስለ ዝኾነ ብብዙ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሴ ጌና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱም መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን ኣብ ገሃነወን ዘመስግኖ የልቦን እሞ ካብ ድቃስ ሕኪትኪ ተንሲኺ ናብ መድሕንኪ ብንስሓ ኦ ኣምላኸ መሓረንን ኣድሕነን እናበልኪ ተማሕፀኒ። ስብሃት ለኣብ ወልድ መንፈስ ቅዱስ ኣሜን። መዋእል ሰብ ዘይውዳእ እዛ ዓለም እዚ ከዓ ካብ ንዘለኣለም ዝነብር እንተ ዝኸውንሲ ነፍሲ ንፁር ዝኾነ ምክንያት መሃለወኪ ነይሩ ይደግመድ እየ ደለኹ ወላ ኦኬ ሹር እቲ ፅዩፍ ዝኾነ ተገባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛትን ግድዓን ስጋኺ ኮለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ በታ ኣዝዩ ዘፈርሕ ፍርድኻ እስንብድ ነቲ ዘለኣለም ፍርድኻ ይንበርከኽ በይቲ መለኮታዊ ምንፅብራቕካ ብርሃንካን እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃዕኩዎ ኣምላኽ ኣነ ገበነኛ እየ እሞ የቕረ በለለይ እብል ኣለኹ። ይእዜን ወዘልፈኒ ወላ ዓለም ዓለም ኣሜን። ኦ ንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ ነቲ ኣብ ህልናይ ከም ማዕበል ዝገማጠል ክፉ ሓሳባት ካብ ያርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓህን ኣበግስ እያ። ምክንያቱ ንስኺ ከኣሊትን ምህረት እትልምን ኣላይት ኣደኒኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ። ቅዱስን ካው ንዘለኣለም ክብሪ ዝመልኦ እዩ እሞ ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና ኣየንቲ ኩሉን ንዓኻ ይፅበያ ኣለዋ። ንስኻ ከዓ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን ኦ ተስፋወት ሰናት ኩላ ምድሪ ስምዓና። ኦ ጎይታ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ትዕቅበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታ ንዓኻ በዲለ እሞ መሓረንን ነፍሰይ ኣድሕናን እናበልኩ ጽሊ ኣለኹ። ኦ ጎይታ ኣባኻ ተወኪል ኣለኹ እሞ ኣድሕነኒ። ፍቓድካ ክገብርካ ኣምሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ናብ ቁኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቅናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ልዑል ጎይታ ብኣኻ ምእማንን ንስምካ ምዝማንን ሰናይ እሞ ምሕረትካ ኣብ ፀጽብ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ካብ ቅዱስ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማይ ዝዓረገ
أبي ما نبو استقمت أبي هوان المتان كفرر كم بحدش ماتسيو وقويتا محارنا مسكانا أبو النودن منفس قدسا لو من كل ساعة نزل عالم آمين. أنا أقرب لنا أو قويتا نحن ما صفاب صحيمو من تتقدسن كايل كافو وسم أو قويتا نتم زمت بتاتنا نديتنا نحواتنا نحواتنا كا نفس ما أعرف أو خاب حتى نزخون كا قويتا محارنا أو خاب حتى نزخون كا قويتا لأن لما أنا أتقبل لنا كبر المسكانا مفس ما أرجن كدسنا خايق بأنين أو قويتا محارنا أو قويتا محارنا أو قويتا بارخنا أو قويتا وعاتبرنا مسكانا خمزيلنا خنسلب سماياتنا برابنا شنكاي كريسنا بسراتنا تفعل كان تار سمايكم المدريكون ألف مقبنا لما هبنا نانت ودرنا ودرنكم زحرقنا له بدلنا نمسانا تقلنا كفالنا مرفتنا يكتون نقستن حايلين كبرن زل عالمنا كاين مأمين وزت يا مريم بنا كدس قبري ملا سلام تا سلام لك له حلنا قدن قلقل بسقاهم دنقلي قادي جابير صوات ويت أسراو سلام لك له نسبك وأنس برختي غفرك رسول لك قوم تسقى يا بهير مساقي أوفست دسبل كي حتى ناصر لنا في تودغي يسوع كريستوس من تانا محرت لمن آمين. مسجانا نقدس دنجل مريم أو قدستي ملئت تسقى كل جزية دنجل فرانكي ولايت أملاك عد كريستوس سلام نبلكي من تحتياتنا كحد قلنا نفكر ودغي صلوتنا أعرقلنا نحكينا برهان يسوع كريستوس أملاكنا زولت كلنا قدست دنجل سلام نبلكي نحاتيات نفسنا حديقوخ محرنا نابقويتا لمنلنا او قدست دنقل مريم ولاديت أملاخ نزر سب من تأمالاديت ناودخ يسوع كريستوس بحدقات حاتيات كسقونا لمنلنا او نحك نقست دنقل سلام نبلكي او نأماني الأملاخ نازولت كلنا قرعات زرنا سلامتا نقربالكي او دنقل بقويتنا يسوع كريستوس زتا أمنت أمالاديت حاتياتنا من تكحات قلنا تذكرنا آمين. متوي صلوة هيمانوت وارد حكينا برهان خبركي وقدست جنجل ولادة أملاخ مدحنا علم سلز ولد كلنان مسيحها أنا نفسنا سلزد حننا نمسكنكي وقويتنا نقسنا مدحنا نيس كريستوس كبرنا عخايهون نسغانا هواريات موقسهم نسمعتا تخليلهم نسعد كان عللتهم نبيت خريستيان صنعات نحات عن هدقات بحدث ملكوت سلس قدس نبسر نسبدلون وقويتا محرنا وقويتا محرنا وقويتا بارخنا آمين. ናይ ሃይማኖት ጸሎት ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣምናምን بحال مويتا بيسوع كريستوس عالم كي تفترة بسهولو بزخنا ولد أبوهرون آمين كابرهان سرب برهان كفاكني أملاق سلام أملاق استولدن برفتو زي كونه بملكوتو ساب معرض هنا كل بو سفترة زي كاوغنا أبزم ريزلو يخون ويساب سماي زلو من امزل تفترة يلون من دانا من تسد من ترندنا كاب سماي زورده بمدرس كدوس كاب كدوس رندل ماريام سقال بسه سبقونا سبقونا المابزل بيتنا بيادوس من تانا تسغل حامل من مكرا مسكال تقبل موتى تقبل القدسات من صحفة 5 صحفة أب من بسال ساي معاثي كاموزات تفري تنسى بخبرين أب سماعي غارقة أبي وانا بو تغمتا كم حادشني يوان موتان الفرد بخبرين تسيون منقصوم ولا تايبلون ويتان معوي بصغانا كباب سرد زمن فاسقدسون آمين مس آمين وردن نسجلنا نسجلنا بنبياس الزارب لي العلوخ الدنيا وراد واي بصغانا بحانتي كرسوتي كرسيان آمين حكت حاتيات اللي بحانتي تمكاس آمين تنسى موتان الجلال معلم زمتي وتنتصفان يرد وبيتا صلتنا سميخا حتياتنا حلقلنا كريا لايسون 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 كريا
Krialaison, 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 Krialaison. ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስኻን ብልዓትየን ወንኹሉ ተመልኽ እግዚአብሔር ኣቦ መሓረና ኦ ጐይታ ሰራዊት ኣምላኽ ሓይልታት ልሳናኹን ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ዝበደልና የቕሬታን ምሕረትን ጐደልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍልጥን ብዘይፍልጥን ዝሰርሕናዮ ስውርን ጉሁድን ዝኾነ ሓጢኣታት ምእንቲ እቲ ኣብ ልዕልና ዝስመ ቅዱስ ሚካኤልካ ኦ ጐይታ ይቕር በለና ኦ ጐይታ ከም ምሕረትካ ደኣ እምበር ከም ተግባርና ይኹን በከትከ አምላክነ ዋቆበከ ማበሳነ በከመምሕረትከ አምላክነ ዋቆበከ ማበሳነ ጐይታ ብቕዓት በረና ምስጋና ከምዚልና ክንጸልብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃረና ንሕና ንውደልና በደሎም ከም ዝሓደግና በደልና ንኣሳና ክዋድሕነና ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢልማ ኣሜን ዖዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ድንግል ብስጋኹም ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክልኹ ንስካ እንስት ብርክቲ ኢኺ ፍረ ከርስኹም ርኢኹ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፍርቱ ወድኺ ኢየሱስ ክርስቶስ ምምጣና ምሕረት ለምንልና ኣሜን ናይ ንስሓ ጸሎቶ ጐይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሑዕን መፍቀሪ ሰብን ስለ ዝኾንካ ምእንቲ ትቅዱስን ካልካ ተዓርቐና ንሕደገልና ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላም ክሕልወና ከዓ ናይ ሰላም መልኣካ ለኣኸልና ብጸጋም በረራያን መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ ትብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ዋህቦት መንፈስ ቅዱስ ምስጋና ይግባኣካ ሕጂ ንዘለኣለም ኣለምን ኣሜን ነፍሲ ወከፍ ሰዓት ዝጽለ ጸሎት ኦ ጐይታ ምሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝተገደልካ ክርስቶስ ምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኻ ርሑዕን ነተማነ ዝቐዳማዮም ሓተተኛታት ትምሕር ንሓጥቢ ንስሓ ተመሊስ ብሂወት ክነብር መርመፁ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጐይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቃያትን በርድኣና
بهلونا كنقب قدسان ملائكة حلونا نابو هدات أمنت كان مرح من أنتي نابت زي مرمرن زي وسنن في التتكام بس أحد لنا نسخان زل على مبرقها أمين أوغيتا وعاد ورنا مسكانا خمزيلنا خنسلب سمايات نبر أبونا ونسمو نسعات نسعات كانت سماي كورنا كالت مقبنا لما بنا خليلهم كم زحرقنا لمرنا حسنا لنا فارنا فتناي تأتونا من قسم حيلين كبرنا زل علمنا كايما أمين سلام لك مريم أمن مجمري تندرسنا دقلنا تكريت من عصقات أفلسك والوالي مكانه انت عسيو أنت كل زجبري رسيل أبويا استنفس ولسان يعنوسس لكن بعد مريم ذكرك تسبسان مسدك زيتي قومك بيعانك ذكرني سلسان مثل نفسك مواتي لكلي مريم التماتي عمت تمسيس سلام تنفعت تربان يبي ولا ويهيلوا مريم الود تشتغل لك تبسل سلام لفلسة سقاك እግዚአብሔር ዘባረካ ዋላ ለክብራ ፍልሰተ ሰሄኖ ኩል ተባረካ ሰላም ለፍልሰተ ስጋች ዘይቀብል ሞገስ ወዘይነጽፍ ባረከ ሰላም ለፍልሰተ ስጋች ውስተ ልበ ሰብ ዘይተሃለየ ዛፈትፈተ ስባ የእንፍልሰተ ኤልያስ አርከ ኤሎሄ ቀንሞስ ማርያም ፈወሬ ወይያሰቡ ሱራ
بعد بزتي ملايك سبكم كل سلام لفلسة سقاكي وسل بسب زي تحلي إذا تتعصف السقا وتلبس أبيه معنا تشاري تلبسي تهاجموا تكون صبر سلام لفلسة تسقاك سبوع زتسبها أمنا صاي وورس نسواتي هو أمرا المني تنقل وبلو رجب أقرب الساعة الموت معسرين وزبد وموت على المسيح سلام لفلسة تسقاك لليك كاهنات زعد مصايد المنادي زيارك قدسة قدوسان كوي لملاك موسوى نكبر التدريم يعلنا عدوه وميعلنا علمه بعد فلسفتك مريم زعلك حتمه سلام لفلسة تسقاك امعد من علامته وساولك يروب تحلو زي عقب أسرك مريم سبت بسيك يا تورا معه تسدم وسعيت سبت سنعري وعمل نفسك في وترك يا سلام لفلسة تسقاك ذاتنا نهيلو حيلو وعين ومزع تسالو وعطيت مهرت معريا لا يدرك كله ونسيت معريا بكريستوس عبالون سلام لفلسة تسقاك እግዚአብሔር ዘተዋዳ وتكافل كبدا لبستك يقل إيرساليم باودا سنينة وعفا وإفراد مدرسة ترسيز ودسات سلام لفلسة تسقاك እግዚአብሔር زعلالو انفلسة الياس نبي سيلو سني مريم بكنف عولون لمتنا بفقع وبتينا عريكلهم سلام لفلسة تسقاك بسواس وبرهان متوك كما تكون يوم عمل هيان دقيق زمن أيوان خمس بجد صريق سلام لفلسة تسقاك وستبهير سور دجينيها وكبارها እግዚአብሔር ሰላም ለትንሣኤ የሥጋች ለትንሣኤ ክርስቶስ ምንታ
ርሶ ህያወ እንድረሃባ ውስቴታ ሰላም ለእርገተ ስጋች ዘተወጥነበቱ እርገተ ቅዱሳን አበው ዘባሃቤችታ ናዳሩን ማርያም ስርጉት ትርሲቱ ለይኩን በልብስኪ እስከነላይሉ ወታይዞ ፍሬ ከናፍሯ ውዳሴ ፊዘንቱን ሰላም ለጊዮርጊ ተውላደ ጸባው ወህማሙ ተደላለሙ በዘዝሙ ስብሐት ለኪ ማርያም ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ አውድ ወቅሰ ወሩር ኃላፊ ውእቱ ጸሎትና ልመናና ጾምና ምህላና አምላክና ሁሉ ተቀበለልና ረኸት አዴና ቅድስት ድንግል ማርያም ክፍለና ሓሳብ ልብና ዘስምር ድሌትና ዘማለ ዖታና ዝምልት ጾምን ጸሎትን ስውዕን ግበረልና ስዴና ስባርያኻዊ ንቃትና ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ከምንጥልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ምጣ ኣብ ሰማይ ከምኡ ድማ በደሎም ከም ዝሓደግናሎም በደልና ዋትና ኣብ ፈተና ይቅጥወና መንግስትን ሓይልን ክብርን ዘላለና وحدنا خلين قدام ሰላም ومن تسرق እግዚአብሔር እግዚአብሔር ኃጢአትና ሰሪትና ኢየሱስ ክርስቶስ ምንታና ምሕረት ለምንና ኦ ጎይታ ምሕረትካ ኣብ ሌላ ቅጥፋት ውረድ ብርሃን ገጽካ ድማ ኣብ ልነፍስና ይኹን ዘድሕነና ምሕረትካ ይምፃእ ዝሐኩሳን ማዕዮን ሕያውነትካ ይገለጽ ኦ ጎይታ ካብ ኩሉ ካብ ኩሉ ስህተትን ሓልወና ከምቲ ተዘረብካዮ ድማ ተቐበለና ኣማንጎናና መንጎኻን ሰላም ግበር ነተጋገየና ባኻ ትመልሰት ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ብዝኦናሉ ግዜ ትሰምዐና ድኻምና ትፀውርን ሓጢኣትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ ስመ መሃሪ አንተ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ናይ ዕለት እንጀራና ሎሚ ሃበና ንዓና ዝበደልና በደሎም ከም ዝሓደግናሎም በደልና ርስና ካብ ኩሉ ኳድሕነና ምራብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ባሕልና ድንግል ኢኺ ስጋኹም ድንግል ኢኺ ኣደ እግዚኣብሔር ካብ ጎይታ ሰላም ሰላም ሰኸይ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምሕረተ ጸጋ እግዚኣብሔር ምስራኽ እዩ ኦ ደስ በልኪ ኃጢአትና ሓድገልና ፍቑር ወድኺ ኢየሱስ ክርስቶስ ምሕረት ለምለምና
ጊዜር ወዳብ ስለ ዝኾንካ ናብዚ ዓለም ዝተቀለፅካ ንደቂ ሰብ ክትካነኸነን ከተዓቢልካ ንሕርያትካ ሰናያት ምስኻ ካብ ነውን ዓይኒ ባርያ ከሉ ሰዓብ ሰናያት ካበን ንህዝብኻ ምድሓንቲ ምስኻ ኢኻ ክትረአ ብፍቓድካ ተገለፅካ ከማኻ ከም ሓሩን ቅዱስን ኣምላኻ መን ኣሎ ሕጂ ድማ ከም ዝበርኻ ረበለና ከመያት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓን ዘለዓለም ዓለም ይእዝየነ وزلفني ولا أعلم تنبر أملاقنا بملاعة تمسكنين اتودسن قدس ما دركا زغنا داراش كنعت زعل دركانا نسخايقا مسكانا قدسنا عنا عصرنا شرك مسكانا كن فيركا نسخانا كلنا محسنتان لما نتقبل سمع مسكرانا صول سنة جنا معذاب ابن تعبنا كلنا بزي مجنا زي شغلتم زي ما انكفن حلو نقارنا كامن دلاس نهيتنا لما كابن بعث نفسنا وكامن حيات متالحن بصلاة كلهم تنكفرت على الاسمر خمسون عقل رحنا حوشنا بحار ودخا مسونج منفذ كل سن مسكانا صنعت مبذلوكا لمن كل ساعة نزل عالم عالم سبحات وإيهيز يزيني وسلفني ولا أعلم በእንተ ስላሴ እግዚኦ ወተዘሎን ስላሴ እግዚኦ ተሳለን ስላሴ እግዚኦ ተሳለን ህላዌከ እግዚኦ ተሳለን ልደትከ እግዚኦ ተሳለን ትስብእትከ እግዚኦ ተሳለን ልደትከ እግዚኦ ተሳለን በማፀና ዘፈከ እግዚኦ ተሳለን ለገሰሳከ እግዚኦ ተሳለን እንዳብራኪያ ላከፋከ እግዚኦ ተሳለን እንዳጥባኪያ ላጽናከ እግዚኦ ተሳለን በተናብርያ ለሳማከ እግዚኦ ተሳለን ዘሐዘነከ እግዚኦ ተሳለን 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 እግዚኦ ተሳለን
እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ተሳለን እግዚኦ ማዕከነ እግዚኦ ተሳለን እግዚኦ መሐረነ እግዚኦ ማዕከነ እግዚኦ ተሳለን እግዚኦ መሐረነ እግዚኦ ማዕከነ እግዚኦ ተሳለን እግዚኦ እግዚኦ ማዕከነ እግዚኦ ተሳለን እግዚኦ መሐረነ እግዚኦ ማዕከነ እግዚኦ ተሳለን ዘወረድከ እምሰማይ በዚአነ አምላክነ ወመድኃኒነ ዘወረድከ እምሰማይ በዚአነ አምላክነ ወመድኃኒነ ዘወረድከ እምሰማይ በዚአነ ስማነ አምላክነ ወመድኃኒነ ዘተሰባይኩን ቅድስት ድንግል በዚአነ ክርስቶስ ዘተወለድከ ማርያም በዚአነ ስማነ አምላክነ ወመድኃኒነ ዘሰከብከ ውሰጎል በዚአነ ክርስቶስ ዘተጠለልከ በአትክልት በዚአነ ስማነ አምላክነ
አምላክነ ወመድኃኒነ ዘተከደንከ ቆጽለ በለሶን እንቲአነ ክርስቶስ ዘተገዘከ አመሰሙኒ ስማነ አምላክነ ወመድኃኒነ ዘተምህርከ ከመ ሕፃን በእንቲአነ ክርስቶስ ስማነ አምላክነ ወመድኃኒነ ዘተአዘዝከ ከመ ገብር እንቲአነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ዘጾምከ 40 መዓልተ ወ40 ሌሊተ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘሃረይከ ሐዋርያተ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘመሃርከ ቃለ ወንጌሉ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘአዘዙከ አይሁድ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘሳቡከ ከመ በግዕ በእንቲአነ ክርስቶስ ስምዓነ አምላክነ ወመድኃኒነ
ደሞከ ውስተ አውድ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ዘሰለቦከ ክዳነከ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘአልበሱከ ቀለሜዳ ዘለይ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ዘአስተቄጸሉከ አክሊለ ሦክ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘቀነውከ እደዊከ ወእገሪከ በእንቲአነ አነ አምላክነ ወመድኃኒነ ኦ ዘአሰዩከ ቢያዘ ምስለ ሐሞት በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ኦ ዘጥምከ ሞተ በእንቲአነ ኦ ክርስቶስ ስምዓነ አምላክነ ወመድኃኒነ ዘአዋስከ ደመ ወማይ በእንቲአነ ክርስቶስ ስምዓነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንቲአነ
ክርስቶስ ስምዓነ አምላክነ ወመድኃኒነ ዘተንሣእከ በሳልስት ዕለት በእንቲአነ ክርስቶስ ዘዐረገ ውስተ ሰማያት ስምዓነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ አምላክነ ወመድኃኒነ ክርስቶስ ዘትነሣእ ዳግመ ለስብሐት በእንቲአነ ስምዓነ አምላክነ ወመድኃኒነ ዘትኮንን ሕያዋነ ወሙታነ በእንቲአነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ክርስቶስ ወካዕበነ ሰበቃ ለንግሥተ ኩልነ ማርያም እምነወሙ ለእጅነ ወዳነ ኢየሱስ ክርስቶስ እንስእል ወነሐስስነ ሰበቆ ወንወድስ ይቤተ አምሪሃ ብዙኃ ደመ ጸባኦት ንጉሥ ለትነብሩ ተንሥኡ ወለታረሙ ማዕሱ ማርያምሃ በቃለ ስብሐት ጸውዑ ቆሙ ወጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ ማርያም ሰናይታ አንቲ ማርያም ወብሩክ ፍሬከ ከርስኪ መድኃኒተ ኩሉ
እግዚአብሔር አብ አዝያ ኩሉ መሐረን ወልድ ዋሕድ ኢየሱስ ክርስቶስ ተሳለን በራቀሊጦስ መንፈሰ ጽድቅ ስረይ ለነ አበሳይ ወደ ጻድቃንሰ ምግባሮሙ ትምሮሙ ለነሰ ለለአልብና ምግባረ ሰናይ ለመመዓርከነ ወተአሚረ ትሰመይ ማሪ ሃሌሉያ ሃሌሉያ መንፈስ ቅዱስ መሐሪ ተዘከረነ በጻድቅ መሐረነ አብ ተሳለነ ወልድ መንፈስ ቅዱስ መሐሪ ተዘከረነ ሳይልከ ሃሌሉያ ሃሌሉያ መንፈስ ቅዱስ መሐሪ ልፌኑ ስብሐት ወለከ ነዐርግ አኩቴከ መሐሪ ወአድኅነነ ክርስቶስ ወልደ እግዚአብሔር ወመድኃኒነ ምሕረትከ ወፈኑ ሳይልከ ላዕሌነ ውእቱ ሳይል ወተሳለነ ኢዛትባነ ተዘኪረከ ዘትካር እስመ መሐሪ አንተ
ይፄውከ በጽድቅ ከዓሊ ዘውሳድና ዘውሳድና ንሳሎ ለአብ እስመ አብ ያክል ለዘሳሎ ስብሐት ሎቱ ይደሎ ሃሌሉያ ሃሌሉያ መኖ ተስፋዬ እግዚአብሔር አምላክ ስምረት አበ ንጉሰ ስብሐት በእግዚአ ወአምላክየ ኩሉ ምግባር ያድና ለነፍስየ ነፍስየ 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 አበ አምላከ ምሕረት አበ ንጉሰ ስብሐት እግዚእየ ወአምላክየ ኩሉ ምግባሮ ያድና ለነፍስየ ንሳሎ
ዘምሩ ለኩሎ ዋልዎ ዘይሳኖ ናብየ ከተማ ይጸነ አምላከ ነዳያን ናዛዜ ዙናን ለኩሎ ዋልዎ ዘይሳኖ ናብየ ከተማ ይጸነ በከመ ዓቀብከነ እምሰግድ ከሰርክ ዕቀበነ እግዚኦ እስከ ነግህ ተሳሃልከ እግዚኦ ምድረከ ሃሌሉያ ወስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምላነ ሰላምከ ሀበን ማእከለ ማርያነ እግዚኦ ሳይልከ ሃሌሎ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንስግድ ኩልነ ሀበ ማርያም እምነ ቤተ ክርስቲያን
መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ሰናይ ትርግብየ ማዛፉአ ከመ ኮል ወኩሉ ነገራ በሰላም ዓለም ዓለም ሃሌሉያ ሰላም ለአብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከልክሙ ونتفسى ونتعسى باتي اسم أملاكيتي ድንግልናቲሃ ክልኤቲ ዛቲ ኤቲ ትንቢቶም ለነቢያት መንግሥተ ስብከቶም ለሐዋርያት እሞሙ ለሰማይ ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ወወልድ ወመንፈስ ቅዱስ ወቃለ እግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወለወልደ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚእ
ክርስቶስ ክርስቶስ ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል
ማረነ ክርስቶስ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ እንተ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ እግዚኦ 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 ማረነ ክርስቶስ ምሕረተ ወልድ ያውፀነ ማርያም ሳሌለነ ተባረ ዳዊት ለወልድ ንትባበገን በኩሎ ሌሊተ ብዙኃት ዘገበር እንተ ማርያም ከሳሚሲሰ እግዚኦ ተከብለን እግዚኦ ማተከምኔን እግዚኦ ቀቦ ለኩሎሙ ህዝበ ክርስቲያን እግዚኦ ተሳተፊከ ወማቲከ እግዚኦ
እግዚኦ ጨቆ እግዚኦ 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 ቅዱስ እግዚአብሔር አምላክና ድለዩ ክትረኽቡ ለመኑ ክወሃበኩም ማዕፆ ኳዕ ክሓብሉ ክፈተኩም ኢልካና ኸሞ እዚ ቃል እዚ ተስፋ ብምግባር ኢና ቤትካ ተረኺብና ንፅውዕ ዘለና ንልመን ዘለና ንኩዕኩዕ ዘለና እሞ ከምቲ በዚ ፆም እዚ ንሃዋርያት ሕቶኦም ዝመለስካሎም ሓሳብ ልቦም ዘስመርካሎም ድሌቶም ዘመላእኻሎም ጎይታና ንኣምላኽናን መድሓናን ኢየሱስ ክርስቶስ እዚ ፆም እዚ ድማ ንሕና ከም ሃዋርያት ኮይንና ክንፀሞ ብእምነት ተመሊእና ብቅዱስ መንፈስካ ተመሪሕና ብስነ ምግባር ተቆሪድና ክንፀሞ እሞ ንሕቶና ብመልሲ ንረኽበሉ ሓሳብ ልብና ዝሰምረሉ ድሌትና ድማ ዝመልኣሉ ፆሙን ጸሎትን ሱባኤን ግበረልና ንኩሉ ህዋሳትና ካብ ሕማቕ ነገር ኣጽመና በረኸት ኣዴና ቅድስት ድንግል ማርያም ክፈለና በፀም ዘኣምላኽና ዓለምና ሃገርና ጎራብትና ህድኣትን ርግኣትን ሰላምን ዝረኽባሉ ግበረልና ቅዱስ እግዚአብሔር ኣምላኽና ኣብ ሕማም ዘለዉ በዚ ፆም እዚ ይፈውሰልና ሕዙና ናፃናናዓልና ጠምዮም ፀምዮም ዘለዉ ንስኣልና ብስጋ ብነሱ ተኣትር ፍትሓልና ፋሕ ዝበሉ ኣክበልና ኣብ ፀበባን ዘሎ መስተረ ፍጠረሎም ወፊሮም ዘለዉ ድሓን የእትወልና ናብ ርሑቕ ናብ ቀረባ ገሾም ዘለዉ ኩሎም ድማ ካብ መገሽዖም ብድሓነ ሰላም ምለሰልና ወሊድና ንዕብዮም ዘለና ኣምላኽና ኣወዳቶም ኣወልዶም ዓበይቶም ንእሽቶም ባርከልና ንዓኻ ዝኾኑ ግበረልና ንዓኻ ፈሊጦም ንኻልእ ከይፈልጡ መገድኻ ሓጆም ካልእ መገዲ ከይሕዙ ኣምላኽና እስኻ ኣብቲ መገድኻን ኣብቲ እስኻ ትርከበሉን ኣጽናዓልና ምስ እግዚኣብሔር ኣምላኽና እዚ ፆም እዚ ኣምላኽና ናብ ንስሓ ናብ ቁርባን ንቐርበሉ ሓደ ነገር ከም ሃዋርያት ኣጀንዳ ሓይና ንቐርበሉ ግበረልና ምስ እግዚኣብሔር ኣምላኽና ነፍሲ ዴና ምስ በሪኻ ሁለት ጥምቀት ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቐምጠልና እዙና ናፃናንዓልና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ናይ ዕለት ነብና ናን ዝወደድና ዕደድና ክፉኣትና እምበር ኣብ ፈተና ኣይተውና መንግስትን ሓይልን ክብርን ሰውእቲ የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ሕድና ቆይ ድንግል ኢልይ ብስጋኩም ኣደያ ቤት ጽዋዕዋ ጎይታ ሰራዊት ሰላም ንስኺ ካብ ኣንስቲ ስብቲ ፍረከት ዝሁም ርኡዩ ኦ ምልዕቲ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሰሪየትና ናብ ፍቱው ወልድኻ ኢየሱስ ክርስቶስ ምእንታና ምሕረት ለምንና አሜን ቅዱስ ማርከነ ስሉስ ቅዱስ ተሳለነ ጸጋ ዝተመላእኪ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ይሁን ካብ ኣንስቲ ብርክቲ ረከሶም ብሩኽ ይሁን ክርስቶስ ወዲኽ እለምነልና ኃጢአትና ንመሓልያ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም አሜን ተንስ ለጸሎት
ለኩል ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትካን ንንፅሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ኩርቢታት ነቢያትን ጻድቃን እንደለይ ግና ኸ ይረኣዩን ነዚ ንስኻትኩም ሰምዑ ዘለዎም ክሰምዑ ደለይ ግና ኸ ይሰምዑ ናታትኩም ግና ዝርእያ ዘሎ ኣንትኹምን ዝሰምዓ ዘሎ ኣእዛንኩም ብፃት እዮ ዘልካዮም ንኣና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ህጽበኒ ወአንጽሐኒ እምኃጢአትየ ወእምአበሳየኒ አንጽሐኒ እስመ ለልየ አአምር ጌጋየየ ካብ አበሳይ አጸብየካ ሕጸበኒ ካብ ኃጢአተይ እውን አጽርየኒ ኣነ አበሳይ እፈልጥ ኣለኹ እሞ ኃጢአተይ ኩሉ ጊዜ ኣብ ቅድመይ እዩ ህጽበኒ ወአንጽሐኒ እምኃጢአትየ ወእምአበሳየኒ አንጽሐኒ እስመ ለልየ አአምር ጌጋየየ ህጽበኒ ወአንጽሐኒ እምኃጢአትየ ወእምአበሳየኒ አንጽሐኒ እስመ ለልየ አአምር ጌጋየየ ጽ
ሃሌሉያ ቆሞ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ናይ ይቕረታ ኣምላኺኻ እሞ ይቕረበለልና መንፈስካ ምርሓና ብሓይልኻ ደግፈና ኣምላኽና ዝፀሙ እዚ መገድና ዘቕንዕ መወዳእታና ዘጸብቕ ብመንፈስ ዘዕቢ ኣብ እምነት ዘጽንዕ ግበረልና
ሕቶና ዝምልስ ሓሳብ ልብና ዘስምር ጾሙን ጸሎትን ሱባኤ ንግበረልና ብሰላማ ጀሚርካ ብሰላማ ፈጽመና በረኸት ኣዴና ቅድስት ድንግል ማርያም ክፈለና ነፍሲ እዴና ወለተ ጥምቀት ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣቕምጠልና ከምቲ ንሐዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ዘመሃበልና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ካብ ጓድነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለለክፉ ብሕሊና ከድንግል ስጋኹ እውን ድንግል ይኹን ኣደ እግዚኣብሔር ፀዋዖት ጎይታ ሰራዊት ሰላም ለክልዎ ንስኺ ካብ ኣንስቲ ብርክቲ ኢኺ ፍረከስኩም ብሩክ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ኣብሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን። ነዋ ወንጌለ መንግስት ወጽድቆ ዘአውፈኒ አውፈይኩከ ሁየ ዲያቆን መንግሥተ ሰማያት ቀሪባ እያሞ እመኑን ተነስሑ። አውሎጂዎች ርየስኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 7 ካብ ቁፅሪ 40 ክሳብ ፍጻሜ ኢየሱስ ከዓ ስምዖን ዝብለካ ኣሎኒ ኢሉ መለሰሉ። ንስ ከዓ በል መምህር በለ ንሓደ መለቅሒ 2 ሰብ ዕዳ ነበርዎ ኣብቲ ሓደ 500 ኣብቲ ሓደ ከዓ 50 ዲናር ነበሮ። ዝፈዲዎ ስለ ድሰኣኑ ግና ንኽልቲኦም ሓደ ገሎም ካባታቶምሲ ኣዝዩ ዘፍቅሮ መኖም እዩ። ስምዖን ከዓ ንዓይሲ እቲ ብዙሕ እተሓድገሉ ይመስለኒ ኢሉ መለሰ። ንሱ ከዓ ቁኑዕ ፈረድካ በሎ። ናብታ ሰበይቲ ግልጽ ኢሉ ከዓ ንስምዖን በሎ ነዛ ሰበይቲ እዚኣ ስትሪኣ ዶለኻ ናብ ቤትካ ኣተኹሞ ንእግረይ እኳ ማይ ኣይሃብካንን እዚኣ ግና ብንብዓታ ኣጋረይ ኣጠልቀት ብፀጉር ርእሳ እውን ደረዘት ንስኻ ኣይተሳለምካንን እዚኣ ግና ካብ ዝኣቱ ጀሚራ ካብ ምስዓም ኣእጋረይ ኣይዕረፈትን ንስኻ ርእሰይ ብዘይቲ ኣይለኻኻንን እዚኣ ግና ኣእጋረይ ብቕዱይ ቅብኢ ለኸየት። ስለዚ ብዙሕ ስለ ዘፍቀረት ንዓ ድማ ብዙሕ ሓጢኣት ተሓዲጉላ እብለካ ኣለኹ። እቲ ሒደት ዝሕደገሉ ከዓ ሒደት እዩ ዘፍቅር ንሳ ድማ ንዓ ድማ ሓጢኣትኪ ተሓዲጉልኪ በላ። እቶም ምስኡ ኣብ መኣዲ ተቐመጡ ከዓ ብልቦም እዚ ሓጢኣት ዝሓድግሲ መን እዩ ክብሉ ጀመሩ። ንሱ ግና ነታ ሰበይቲ እምነትኪ ኣድሒናትኪ ብሰላም ኪዲ በላ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ እንደቀ መዛሙርቱ ንኣምን ቃል ቅዱስ ወንጌል ሽዳን ዘነክ መስዋዕይ ዘሰርክ ዘነገረሙ ግዚና ኣምላክን ወላድና ኢየሱስ ክርስቶስ ምድረ ትንሣኤሆም ሙታንም ቅድመ ዕርገቱ ውሰተ ሰማይ ሳይሉ ወምረቱ ይሃሉ ምስለ ኩነ ግብር ህዝበ ክርስቲያን ምስለ ነፍሲ ኣመትከ ወለተ ጥምቀት ምስለ ኩሎም ሰማዕታት ኤርትራ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተወልደ ቅዱስ
ቅዱስ ሕያው ዘይሞት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አመ ሣልስት ዕለት በስብሐት ውስተ ሰማያት ወነበረ በየማናሁ በስብሐት ሙታነ ተሳለ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ የእግዚአብሔር ወዘርበኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ለእግዚአብሔር የሃሎ ምስሌክሙ ምስለ መንፈስከ
ጠባትን ዓቃባ ኣልባብናን ዓይልብናና ዘብራኸልና ጸልማት ሕናን ኣርሒቕካ ብናትካ ኣእምሮ ዝኸለልካና ንስኻኻ ነቲ እንጥፍኣት ወፌ ናይቲ ሰብ መስቀሎ ድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስተታት ጠፈ ነቲ ጠፍአ ደለኻዮ ብመት ወድኻ እውን ተበጀኻዮ ኦ ጐይታ ምእንቲ ዝንሕና ባሮትካ ነመስክነካ ኣሎና ጐይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማለት ኩሉ ሰዕ ዘመስግኑኻ ኢኻ ጐይታ ዘኣጋእዝቲ ብኣጎቴትን ማሌትን ኩሉ ሰዕ ዘመስግኑኻ ናይ ክብሪ ምስጋና እዩ ቅድም ሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ንፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልቡ ዝኾነ እወ ትባህር ሰብ ንምድሓን ስጋ ተገልጸ ቃልካ ባሮታት እያ ሓራ ዘውፃና ወዱኻን ፍቅርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና ባሮትካ ንውድሰካ ኣሎና ሳልሳይ ጊዜ ውዳሴ ቅርበልካ ኣለና ነፍሲ ጥዑታት ዝርእኒ ጭንሙ ፈሸለ ዘይበለይ ነቶም ተሰዱ ዝቕበሎም ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓን እንትመያ ዝሓሊ ንፋዕ ዝወቀለሎም ዓርቂ ምእመናን ጻድቃን ዝምስክረሎም ንምፅሓን ባለሪኦም ብፅድቂ ንዝፅውዕዎ ሰማዒ ንመበለት ከዳን ዘኽተማ ዛልነት ኣምራዝ ጋና እምነትን ጉዕ መንፈስና ፀጋን ሓይልን ክትኮን ትኸለው ቤተክርስቲያን ቅኑ መራዘብ ኦ ጐይታ ከይዕረፍና ኩሉ ሰዕናኻ ንወደስና ብወምሳል መንግሥትኻ ብልባትና ንፈልጥ ኣለና ብኣኻ ምፍቅር ወድኻን ጐይታና ኢየሱስን ብምስጋናን ጽንዓትን ዘለካ ንዘለዓለም ዓለም በእንቲአከ ተፍቁረ ወልደከ እግዚእነ ኢየሱስ ዘባቱ ለከ ስብሐት ወእዝ ለዓለመ ተሰማይ ለኪዳነ ቃሉ ስልሳ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ጾምና ጸሎትና ሱባኤና ተቀበለልና ብሰላም አጀሚርካ ብሰላም አፈጽመና በረከታት ዲያና ቅድስት ድንግል ማርያም ክፈለና ነፍሰ አመቱ ወለተ ጥምቀት ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና እዙናና ጻናና ዓልና ከምተና ሐዋርያት ዝመሃርካዮ ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግብና ሎሚ ሃበና ንዓና በደልና በደልናን ተሓረግና በደልና ናንሳና ንገልና ካብ ክፉ አድነና መፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ኸድንግል ኢኺ ስጋኸ ወንድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ኣሰርየልና ናብ ፍቱሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። በስመ አብ ወወልድ ወመንፈስ ቅዱስ
أحد أملاك آمين. كما يوعيلكم دهن دوعيلكم روح فتارينا كساب الساعة زبدهن السلام عكيبو أبز قدوس قبائي نقدوس سبائي نسألوت ننسحا كنقابا قدوس فقادو سلزغون لنا فتارينا أملاك قدوسان نايبهر مسقانا يبسحيو نهو لومي سبائنا شاوعي معالتو إيو لومي شوعات نحسخا قدس بيت خريستيان نايدينا قدس رنجل سنستا إيو أبوا يا جمن أديا هنان ولاد قا عند زينبروم ولاد بزي منباروم تسفاي كورسون ولاد بزي منباروم أيام مارورون ولاد بزي منباروم ون كابتك زابير زفقدو وزايك قبرو أيدلين بإمنات بتسفا نكزابير يصبيو نيروم بزح قفعي بزح ساقامات يوردوم نيرو قن نقولو بمسقانا يقبلو نيروم اتي نايلوم معنتي مصحف السنكسارنا خمز حبرو نابت بيت أملاخ مسواد حيزوم مسكدو سغاتكم أملاخ زفنفنكم يقوم صلاتكم أين قبلنينا ناولو أبت بيت أملاخ كي ترفا يقافعوهم كم زنبورو يقلز تنساتهم زبلوها كاب قال إكزابير زي كونه إس انت يتفرح تبركتي إتي زي تفرح انسيتي رقمتي إلهم بعلاتهم سرح وقت بيت أملاخ كي ترفا يقافعوهم نيروم انت خونه أبونا يا جمنا دينا هنان أب إمنتهم سنيعهم إكزابير تماحسينهم بزيلهم معنتها أدينا قدس دينجل مريم زتت أنستلو زبنا كنانية زبك علو زبنا محرت زتبسرلو يو لومي شوعت نحسة بركة ودا مسكولهنا يغون نلومي قدس بيت خريستيان سريعاتو أبونا أبي ملأك السلام أب قدم أبي لهم زنبابلنا ونجلاوي قدس لوكاس أبز صحافو معرف شوعت كاب 4 قصاب في الثامية إيمان بيبوملنا أتمنى الأختي زتتحازم من أنت خونلنا كاب 36 كم بوئي أرستين تايزبل حانتي حات سبيتي نيسوس كم زغبات توي حدا خا فريساويان دما مسؤخ بلع لمنو نابيت فريساو آتيو أما أدي تقمته نهوب تعدي حانتا حتياتنيا سبيت نبرت أبيت فريساوي مقماتو مسفلتات قدوس قريك أبئي زملأ بالكات أمسأت بدحريو أبتغى أقرو دويلا إنا بغيت بتنبعتا أقرو كتتلكيو جمرت بس أقرو إسا نادرزت أقرو تسعم قريك أبئون تلخيو نبرت أتتصوع فريساو دما نازريو أزي نبي ندزغونسي إزاز تنكيوتو سبيتي حاتياتني أمو من كمي زمسلت مخانا مفلت أنيريلو بلبو حسبي يسوس كا سمون زبلكا ألوني إلو ملسلو نسوخا بل ممهر بله نحاد ملكحي كلتا 7 دا نبرو أبتا حدا 500 أبتا حدا دما 50 دينار نبرو زفدي وسلسة أنوغنا نخلت يوم حدا قلوم كباتاتهم سي عزيز أفكرو مني سمون كا نعيسي اتبزح التحاد قالوا لي مسلني إلو ملسة نسخا قنوع فرد كا بلو نابتا سبيت قلس إلو خا نسمون بلو نزا سبيت زياس تريادو لخا نابيت كا أتخمو نقرأي كواما يهاب كانن زياقنا بنبعاتا أقاريات الكيت بصغر رئيساون درزت نسخا أي تسالم كانن زياقنا كابزات جميرا كام مسعام أقاري أي عرفتن نسخا نرئسي بزيتي أي لخخانن
እዚኣ ግና ኣእጋረይ ብቑዱይ ቅብኢ ለኸየት ስለዚ ብዙሕ ስለ ዘፍቀረት ንዓኣ ብዙሕ ሓጢኣት ተሓዲጉላ እብለካ ኣለኹ እቲ ሒደት ዝሕደገሉ ከዓ ሒደት እዩ ዘፍቅር ንዓ ድማ ሓጢኣትክ ተሓዲግል ክበላ እቶም ምስኡ ኣብ መኣዲ ተቐመጡ ከዓ ብልቦም እዛ ሓጢኣት ድማ ዝሓድግ ሲመን እዩ ክብሉ ጀመሩ ንሱ ገና ነታ ሰበይቲ እምነትኪ ኣድሓነትኪ ብሰላም ኪዲ በላየ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ እዩ ስለ ቃላቱ እግዚኣብሔር ዝተመስገነ ይኹን እግዚአብሔር በአይን አባይን መንፈስ ቅዱስ ሕያው ቃሉ ናብ ህዝቡ ከመሓላልፍ ኣብ ጸሎትኩም ክትዝክሩን እናተማሕፀንኩ ንኹልና ከዓ ዝሰምዓ ናይ ኣዛን መንፈስ ዝዓቁር ጥቕጡቕ ልቢ ዘተግብር ሰናይ ሕሊና ክህበና ናይ እግዚአብሔር ቅዱስ ፈቃዱ ይኹነልና ኣብዚ ክንሰምዖ ፀናሕና ኣምላኻዊ መልእኽቲ ተጠቂሶም ዘለው ጐይታ ኢየሱስ ብፍጡሩ ዝተዓደመን ኣምላኽነቱ ጥራይ ዘይኮነስ ነቢይነት እውን በቲ ፈሪሳዊ ዝተመንዝዐ ስምዖን እቲ ፈሪሳዊ ንገይትኡ ናብ ገዝኡ ዝዓደመ ንገይትኡ ዝፈረደ ማለት ነቢይ ኣይኮነን ዝበለ ሓጥእ ሰበይቲ በቲ ዕዱም ጐይታ ዝተዓደመት ጐይታ ኣበይ ከም ዘሎ ዘስተውዓለት ከምኡውን ኣብ መዓዲ ተቐሚጦም ዝነበሩ ኣብቲ መወዳእታ በረኸቶም ዘየለለዩ ኣብ ማእከሎም ንዘሎ ጐይታ ዘይፈለጡ ብዛዕባ ዞም ኣርባዕተ ነገር ኣስተንቲና ክንመሃር ካብ ኩሎም ክንመሃር እዩ ቅድስት ቤተ ክርስቲያን ነዚ ሰሪዓቶ ኢሉ ጐይታ ኢየሱስ ብፍጡሩ ዝተዓደመን ኣምላኽነቱ ጥራይ ዘይኮነስ ነቢይነቱ በቲ ፈሪሳዊ ዝተመንዝዐ ሓደ ካብ ፈሪሳውያን ድማ ምስኡ ክበልዕ ለመኖ ናብ ቤት ፈሪሳዊ ኣትዩ ከዓ ኣብ መኣዲ ተቐመጠ ክብሪ ንዝኽሪ ስሙ ይኹን ከምታ ራሰብ ገዛ ምጻእ ኣብ ገዛይ ምሳሕ ዓዲመካ ኣለኹ ምስ በሎ ስምዖን እቲ ፈሪሳዊ ስሙ ድሕሪ ኢሉ ከምፀዩ ጐይታ ኢየሱስ ክርስቶስ ትሑት መምህር ስለ ዝኾነ ትኺሉ ኸይዱ እዩ እቲ ዝፀውዖ ፈሪሳዊ ድማ ነዚ ርእዩ እዚ ነቢይ እንተዝኸውንሲ እዛ ዝተንከየቶ ሰበይቲ ሓጢኣተኛ እሞ መን ከመይ ዝመሰለት ምዃና ምፈለጠ ነይሩ ኢሉ ብልቡ ሓሰበ ንጐይታ ኢየሱስ ክርስቶስ ናብ ቤቱ ዓዲምዎ ንጐይታ ኢየሱስ ክርስቶስ ክዕድሞ ከሎ ግን ንጐይታ ኢየሱስ ክርስቶስ ይፈልጦ ኣይነበረን ንጐይታ ኢየሱስ ክርስቶስ ክዕድሞ ከሎ ንድሕነት ንበረኸት ኢሉ ግን ኣይዓደሙን ካብዚ ከምዚ የስተውዕለን ይሰውረና እግዚአብሔር ብዘይ ዕላማ እዩ ዝዕድሞ ዘሎ ማለት እዩ ስምዖን እቲ ፈሪሳዊ ንጐይትኡ ናብ ገዝኡ ዝዓደመ ንጐይትኡ ዝፈረደ ነቢይ ኣይኮነን ዝበለ ኢሉ እታ ሰበይቲ ክትነብዕ ኮላ ብፀጉሪ ርእሳ ኣእጋሩ ክደርዝ ኮላ ብንብዓታ እግሩ ከተጠልቂ ኮላ ጐይታ ናብቲ ጥብዓታ ናብቲ ንብዓታን ናብ ልቢ ስምዖንን ይጥምት ነይሩ ስምዖን ግን ናብቲ ቀዲሙ ዝፈልጦ ዝሓለፈ ጠባያ ወይ ስራሓ ናብኡ ይጥምት ነይሩ ኢሉ ኢየሱስ ከዓ ስምዖን ዝብለካ ኣለኒ ኢሉ መለሰሉ ንሱ ከዓ በል መምህር በሉ ዓብይ ምልክት እዩ ስለምንታይ ንዓይ ካብ ነቢይነት እውን ኣውሪድካኒ ኢሉስ ብዛዕባ ገዛእ ርእሱ ጐይታ ኢየሱስ ክርስቶስ ኣይተዛረበን ኣብ መጽሓፍ ኢዮብ ኤሊሁ ዝበሃል ዓብ ናይ ኣምላኽ ሰብ ኣብ 33 ቁፅሪ 13 እንታይ ኢሉ ኣሎ ብነገሩ ምላሽ ኣይህብን እዩ እግዚአብሔር ካብ ሰናይ ባህሪኡ ብነገሩ ምላሽ ኣይህብን እዩ ግድና ዶ የብልካን ክብልዎ ከለዉ ሓጥእ ክብልዎ ከለዉ ብነገሩ ምላሽ ኣይህብን እዩ ግን ዝብለካ ኣሎኒ ኢሉ ኣብ ልቡ ዘሎ ብዛዕባ ጐይታ ኣብ ልቢ ዘሎ ካሓቶ ከሎ ኣብ ልበይ ዘሎ ከመይ ገሩ ይፈሊጥዎ ስለዚ እዚ ታራ ሰብ ኣይኮነን ልብን ኰላሊትን ዝምርምር ካብ ኮነሲ
كأمنولني كسعبولني كإزازولني له أيستوعلن اتملكت نقولي زوهاب توم زابير زردهم جن يستوعلوا لي تكملوا خاي نحد ملك حيك التسب عدا نبرو أبتحد حمش تميتي أبتحد دم 5 دينار نبرو زفدي وصل الساعة نجنا نخلت يوم حدا قال لهم كابتاتهم سي عزيز أفكروا مني سمون كا نعيسي اتبزح التحد قال لي مثلا نيلو ملسه نسخة قنوع فرد كا بلو نابتا سبيت قلس إلو خا نسمون بلو نزا سبيت زياس تري أدول لخا نابيت كا أتهمو نقرأي كوا ماي أهب كانني عديمو نمن كم زعدم أي فلتني ولا خم قويتا خم مرترف كم تراسب أبغزو نزعدمو ما يزحل كقرب متقبوني እግዚአብሔር ዘስተውዕል እምሮ ያህበና ሎሚ ትመልእኽቲ ብዛዕባ ስምዖን ኣይኮነን ወይ ብዛዕባ ማርያም ሓጥእቲ ኣይኮነን ወይ ብዛዕባ እቶም ምስኡ ዝነበሩ መቃምቱ እንታዋይ እዚ ሓጢአት ክሓድግ ኢሎም ብዛዕባኡ ዘግረምርሙ ኣይኮነን እቲ መልእኽቲ ሎሚ ንዓይን ንዓኹምን ንዓይን ንዓኻትኩምን እዩ ናብ ቤትካ ኣተኹሞ ንእግረይ እኳ ማይ ሃብካንኒ እዚኣ ግና ብንብዓታ ኣጋረያ ጠልቄት ብፀጉሪ ርእሳውን ደረዘቲ ንስኻ ኣይተሳለምካንን ነቢዩ መምህር እብልዎም ኣብ ብሉይ ኪዳን ነቶም ናይ እግዚአብሔር ኣገልገልቲ ፍሉይ ክብሪ ነይርዎም ኣምልኾ ዘይኮነስ ናይ ክብሪ ሰላምታ ነይርዎም ምስትላም ነይርዎም ስለዚ በትዕቢት መሊኡ ስለ ዝነበረ ማይ ከቕርብ ኣይከኣለን መምህር እንኳዕ ዕድመ ኣኽቢርካ ናብ ገዛ ይመጻእኻ ኢሉውን ናይ ክብሪ ሰላምታ ክህብ ኣይከኣለን እዚኣ ግና ካብዝኣቱ ጀሚራ ካብ ምስዓ ማእጋረይ ኣይዕረፈትን ንስኻ ንርእሰይ ብዘይቲ ኣይለኸኻንን ስምዖን ናብታ ናይታ ሰበይቲ ሕሉፍ ታሪክ ጥራይ ጥምት ስለ ዝነበረ ናብ ገዛ ርእሱን ናብ ጉድለቱን ክጥምት ኣይከኣለን ካብዚ ከም ዝሰውረና ርእስኻ ብዘይቲ ኣይለኸኻንን እዚኣ ግና ብእጋረይ ብቑዱይ ቅብእ ለኸበት ብዙሕ ስለ ዘፍቀረት ንዓኣ ብዙሕ ሓጢአት ተሓዲጉላ እዩ ክብሪ ንዝኽርስሙ ይኹን እቲ ሒደት ዝሕደገሉ ከዓ ሒደት እዩ ዘፍቅር ስለዚ እዚ ኩሉ መግለፂ ምስ ሃብዎ ስምዖን ፈሪሳዊ ክንሳሕ ክቕበሎ ክምለስ ክተዓስ ይግብኦ ዝኾነ ነገር ኢሉ ኣይተገልጸን ኣብዚ ተነሲሑ ተመሊሱ ተረዲዎ ኣምላኽ ግን ጎይታ ኢየሱስ ክርስቶስ ግን ብረቂቕ ዝኾነ ምግላፅ ኣብነት እንዳሃበ ገሊጹሉ እዩ ሓጥእ ሰበይቲ በቲ ዕዱም ጎይታ ዝተዓደመት ጎይታኣን በታ ጎይታኣን ማለት ቤት ፈሪሳዊ ብግቡእ ዘስተውዓለት ኢል ጎይታ ኢየሱስ ክርስቶስ ኣብቲ ቤት ፈሪሳዊ ከም ዘሎ ፈለጠት ኢል እቲ ፈሪሳዊ ኣብ ቤቱ ከምዘየቕርባ ትፈልጥ ግን ንጎይታ ፈሊጣ ጎይታኣ ኣበይ ከም ዘሎ ከዓ ፈሊጣ እግዚአብሔር ዘስተውዕሎ እምሮ ይሃበና ከምዚ ዝመሰለ ዝተውዕሎ ምስትውዓል ክህልወና እዩ እግዚአብሔር ዝዕድመና እዩ እቲ ዝዓደሞ ናብ ቤቱ ዝዓደሞ መን ምዃኑ ኣይፈልጥን ዓዲሙ ዝሑል ማይ እውን ኣየቕረበሉን ዓዲሙ ናብ ገዝኡ ከኣቱ ከሎ ክቡር መምህር እንኳዕ ደሓን መጻእኻ ኢሉ እውን ናይ በረኸት ሰላምታ ኣየቕረበሉን እዛ ሓጥእ ትበሃል ዘላ ሰበይቲ ግን ጎይታኣ ኣብቲ እንዳ ፈሪሳዊ ምህላው ኣጸቢቓ ትፈልጥ ነበረት እዩ ኣብ ቤት ፈሪሳዊ ምቕማጡ ምስ ፈለጠት እዩ ዝብል ቅዱይ ቅብኢ ዝመልአ ብልቃጥ ኣምፅአት እዩ ክቡር ሰብ ክቡር ሓሳብ ይሓስብ ክቡር ሰብ ክቡር ንብረት ከዓ የጥሪ ንጎይታኣ ዝኸውን ንዘለዓለም ንዝኽሪ ዝኸውን ቅዱይ ቅብኢ ኣምፅአት ኢሉ ኣብ ጥቓ እግሩ ደው ኢላ ይብል እናለኸየት ኢል ደው ኢላ እግሩ ክትለኽዮ ኣይትኽእልን እግሩ ክትለኽዮ እንተ ደኣ ኮይና ክድፋእ እዩ ዘለዋ ደው ኢላ ዝብል ግን ዓብ ምስጢር ከዓ ኣለዎ እዩ በቲ ንብዓታ እናበኸየት ኢሉ ስለቲ ሓጢአታ ኣብ መዝሙር ዳዊት ወድና ዲያቆን ናሆም ዝመራሓና ህፅበኒ ወኣንጽሓኒ እምኃጢአትየ ካብ ኣበሳይ ሕፀበኒ ካብ ሓጢአተይ ከኣንጽሓኒ ኣነ ኣበሳይ ይፈልጥ ኣለኹ ንዓኻ ጥራይ በደልኩ ቅድሜኻ እውን
ከይገበርኩ ስለዚ ካብ ሓጢኣተይ ሕፀበኒ ኣብ ጥቓ እግሩ ደው ኢላ እናበኸየት በቲ ንብዓታ እግሩ ከተጠልቅዮ ጀመረት ኢሉ ብፀጉሪ ርእሳ እናደረዘት እግሩ ትስዕም ቅሪ ቅብኡ እውን ትለኽዮ ነበረት ኢሉ በጀካ በኸየት ዝብል ካልእ ዝኾነ ኣይተገልፀን ኢሉ እቲ ዝፀውዖ ፈሪሳዊ ድማ ነዚ ርኡ እዚ ነቢይ እንተዝኸውንሲ ዝተንከየቶ ሰበይቲ ሓጢኣተኛ እሞ መን ከመይ ዝመሰለት ምዃና ምፈለጣ ነይሩ ኢሉ ብልቡ ሓሰበ እቶም ፈሪሳውያን ነቶም ሓጥኣን ዝብልዎም ይጽየፍዎም የንዕቕዎም የርሕቕዎም የጋፍዕዎም ስለ ዝነበሩ ከምቲ ንሱ ዝገብሮ ክገብር ተጸቢዎ ከምቲ ንሱ ዝገብሮ ክገብር ስለ ዘይከኣለ ከዓ ክነቕፎ ጀሚሩ እዩ ነቢይ እንተዝኸውን ሓጢኣታ ምፈለጠ ነይሩ ሓጢኣታ እንተዝፈልጥ ከዓ ክትንክፎ ኣይምፈቐደላን ነይሩ ስለዚ ስምዖን እቲ ፈሪሳዊ ንጐይትኡ ኣይፈለጦን ጐይታ ኢየሱስ ክርስቶስ ግን ንሓጥኣን ብንስሓ ክጽውዕ እምበር ንጻድቃን ክጽውዕ ኣይመጻኹን ካብቶም 99 ንስሓ ዘይደልዩ ጻድቃንሲ ብሓደ ዝንሳሕ ሓጥእ ኣብ መንግስቲ ኣምላኽ ዓብዪ ሓጐስ ይኸውን ስለዚ ብዙሕ ስለ ዘፍቀረት ንዓኣ ብዙሕ ሓጢኣት ተሓዲግላ እብለካ ኣለኹ እቲ ሒደት ዝሕደገሉ ከዓ ሒደት እዩ ዘፍቅር እግዚኣብሔር ነቶም ጉፉዓት ኣብ ቅድሚ ጎፋዕቶም ይዘኽብሮም ስለዚ ብዙሕ ስለ ዘፍቀረት ከምቲ ንዓኻ ዝመስለካ ብሓጢኣታ ዘላ ዘይኮነትሲ ካባኻ ዝበልጽ ካብ ህያብካ ዝበልጽ ኣቕሪባ ብዙሕ ኣፍቂራ ኢሉ ብዙሕ ኣፍቂራ ስለዚ ብዙሕ ስለ ዘፍቀረት ሓጢኣታ ተሓዲጉላይ ናብ ኣግልጽ ኢሉ ሽዑ ሓጢኣት ክትሓዲግልኪ ይበላ ኢሉ ንሱ ግና ነታ ሰበይቲ እምነትኪ ኣድሒናትኪ ብሰላም ኪዲ በላ ኢሉ ኣብኡ ዝተዓደሙን ጽቡቕ ኣጋጣሚ ዝተዓደሙ ምስ ጐይታ ብየማነ ጸጋሙ ኮፍ ዝበሉ ሰባት ነይሮም እዩ ካብቲ ኩሉ በረኸቱ ካብቲ ኩሉ ኣገላልጹ ምስ ፈሪሳዊ ኣብ ኣዘራርብኡ ነታ ሓጥእ ዝነበረት ሓጢኣታ ሓጺቡ ተቐቢሉ ነዚ ኩሉ ክብል ከሎ እዝስ ሓዳግ ሓጢኣት እዩ ንሕና እውን ጽቡቕ ዕድል ገርና ኢሎም ክጥቀምሉ ዝግብኦም ናብ ምጉርምራም ኣትዮም ንሱ ግን ሓንቲ እኳ ኣይመለሰሎምን ኢሉ እቶም ምስኡ ኣብ መዓዲ ተቐመጡ ከዓ ኣብ ልቦም እዚ ሓጢኣት ድማ ዝሓድግሲ መን ይክብሉ ጀመሩ ኣይመለሰሎምን ነታ ሰበይቲ ግን ብድሕሪ እዩ ኣብ ቁፅሪ 5 እምነት ክድሒናትኪ ብሰላም ኪዲ በላ እዩ ስለ ቃላቱ እግዚኣብሔር ዝተመስገነ ይኹን ሎሚ ከምዛ ሓጢኣተኛ ሰበይቲ ንብዓትና ፀገምና ጾርና ሒዝና ክንመጽእ እሞ ብዙሕ ዘፍቀረ ብዙሕ ዝሕደገሉ እምነትኪ ኣድሒናትኪ ብሰላም ኪዲ ዝብል ብስራት ከስምዓና ናይ እግዚኣብሔር ቅዱስ ፍቓድ ይኹነልና እዩ ምዝ ሱባኤ ተጀሚሩ ስለ ዝቐነየ ንእሽቶይ ሳማሪ ክገብር ኣብ ጸለትኩም ዘክሩኒ I would like to little bit summary about this message. Gospel St. Luke chapter 7 verse 36 to 50. One of the Pharisees invited him to eat with him. He entered into the Pharisee's house and sat at the table. Behold, a woman in the city who was a sinner. When she knows that he was residing in the Pharisee's house, she brought an alabaster jar of ointment. Standing, behold, at his feet, weeping, she began to wet his feet with her tears. And she wiped them with the hair of her head, kissed his feet, and anointed them with ointment. Now, when the Pharisees who had invited him saw it, he said to himself, this man, if he were a prophet, would have perceived who and what kind of man this is who touched him, that she is a sinner. Jesus answered him, Simon, I have something to tell you.
He said, "Teacher, say on." A certain lender had 2 debtors. The one owed 500 denarii and the other 50. When they couldn't pay, he forgave them both which of them. Therefore, we love him most. Simon answered, "He, I suppose it, to whom he forgot the most." He said to him, "You have judged correctly." Turning to the woman, he said to Simon, "Do you see this woman? I entered into your house, and you gave no me water for my feet, but she has wet my feet with her tears and wiped them with hair of her head. You gave me no kiss, but she, since the time I came in, he has not kissed to kiss me feet. You didn't anoint my head with oil, but she has anointed my feet with ointment. Therefore, I tell you, her sins, which are many, are forgiven, for she loved much. But to whom little is forgiven, the same loves little." He said to her, "Your sins are forgiven." Those who sat at the table with him began to say to themselves, "Who is this who even forgives sins?" He said to the woman, "Your faith has saved you. Go in peace." Glory to his name. We all find enormous hope in this story. It serves as a reminder that loving Lord Jesus Christ does not reject those who are broken-hearted. Instead, he shows them compassion and intends total forgiveness. We can talk sloth in the knowledge that Christ's kindness surpasses our shortcoming. If a woman who was seen as a major sinner in her community was able to obtain such grace, every sinner is eligible for redemption and a new life, since his love is not only for the righteous, but also for those who humbly seek him. Yes, just like a sinful woman, we must truly repent and come to Jesus' feet to fulfill forgiven and saved. She arrived shattered, lowly, and sorrowful for her transgressions. He said not cancelled her background or act deserved. She demonstrated the way to grace through her actions. Christ is merciful to us when we approach him in this manner, not with arrogance or justification, but with a heart that genuinely wants us to change. To truly repent, we must turn from our sin and turn to Jesus, believing that his love will be sufficient to bring us back to health. Salvation is a gift from God, provided via his Son. It is not something we can achieve on our own. However, an honest and remorse heart receives that gift, going to Jesus' feet entirely, letting go of everything, including our history, our shame, and our guilt, and trusting that he can transform us. When we approach him in humility, we can be set free from the burden of sin. Just like the woman who was burdened, there is only grace, healing, and the assurance of eternal life in his presence, no condemnation. Glory to be his name. As the Holy Bible tells us, when the Pharisees invited Jesus Christ, he never his divinity and his salvation. But the woman, she recognized Jesus Christ. She believed that she
forgive her sins. And when she asked his humbly, she gave in front of Jesus Christ forgiveness. And we, if we came to Jesus Christ humbly by true repentance, God accepts our repentance. This is our hope. This is our Christianity goal, because there is no any person without sin. If we repent, if we ask Jesus Christ to forgive our sins, he is glad to forgive our repentance, because repentance is the open door to all of Christians. Glory to be his name. Thank you so much. በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምከ በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት የተልየ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ሥጋ ነፍስ ሥጋ ነፍስ በእጃ ኩሉ ዓለም መስዋዕት ድኅነትና ክርስቶስ ቃል አምላክ በፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛታ በሰማይ በምድሪ እምነትና ንምጽናዕ ባዕልኻ ረዳና መንፈስካ ብምልኣኽ ባረኽ ጉባኤና ወሃበ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ንኽንሳ መንፈስ ቅዱስ ኣይትፈለየና ንኽንሳ መንፈስ ቅዱስ ኣይትፈለየና ኣይትፈለየና ሓይልኻ ሃበና ኣይትፈለየና ሓይልኻ ሃበና ንኽንሳዕ መንፈስ ቅዱስ ኣይትፈለየና ንኽንሳዕ መንፈስ ቅዱስ ኣይትፈለየና ሓይልኻ ሃበና ኣይትፈለየና ሓይልኻ ሃበና ንኽንሳዕ መንፈስ ቅዱስ ኣይትፈለየና ንኽንሳዕ
መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ስላሴ በጾም ወበጸሎት ረከቦ ተስፋ ሕይወት በጾም ወበጸሎት ረከቦ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ነፍሰይ ናብ አምላኽ የማዕቁባ አይዳወየለይ ናባኻ ካብ ምቕማጠይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ እንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ እልቕል ናባኻ ከም ምቕማጠይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ እንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ እልቕል ናባኻ ከም ምቕማጠይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻሞ ኣምልኸካ ንጉስ ኢኻሞ ቅዱስ እግዚአብሔር አምላክና
إذا مشت زيان إذا معت زيان مدب سلام جميرنا سلام كم بتصمسل قبر كاننا كبر مسكاننا خيقون آمين. مزمرنا مزمر ملاك تقبل تقبل لنا تمهللنا يوم هللا صلنا يصلى دم أملاخنا أبقر ميخا قبول قبر لنا تانا زفتو صمسيل خامو اسخات فتوان اسخات قبولن صمن صلاتن مهللان سبائيا قبر لنا سخا فتيغايو سخا تقبل كايو دم أملاخنا حتى نازم الليس حسب البنازة سمر دليت نازم مالق قدلنا نازم الليس عمن صلاة سبعيا قبرلنا تتمهرنا يوك على الكادما أبا أمرنا حدرلنا كن نبرلو كن مرحلو كن السنتنا كن حاسبو دما منفس قدس كالإكا حيل هبنا كمتا أبي مهلاوكا فليتا مسيا بحقياتا تأمينا أبغراز ودقتمو كيدي حقياتكي تحديقلكي امنتكي حويتك زبالكايا نعنا دما أملاخنا حقياتنا فليتنا تردئنا أبقر ميخاز دفاع نفسات عدلنا كاباخا دما كم ذا سبيتي كيدو تحديقلكم ايو حقياتكم زبل دمس محرات أسمعنا كمت محرات أبيتو هوات أبيتو عديمو هوات مخانكا محرت ناي محرت أملاخ مخانكا زي فلت نعبنا رما أملاخنا كمو انتاي نتكا خي فلتنا خي نبر سخ حقزنا قدس اجزابير أملاخنا سلا قلو تمسجن سلام عيلكنا أخانا مسكنكا سلام دم حضرنا كم زنا بيتكا بدحنا سلام ذا أخا خبكانا ننا بيتنا دم أملاخنا بدحنا سلام ملسنا دك أنا دم أوداتهم أوالدهم عبيتهم نعشتهم بارخلنا إذا ما بيتكا نريهم زلنا أملاخنا كابيتكا خي وصمم ملشكا صقا خبز حلهم إساتهم أبيتكا تتغيلهم نتم كابيتكا رحيقهم علم وسيلاتهم زلا أبنت أرأيا خوينهم نعتاتهم زملسون نعتاتهم لما نمخنيات دحنا الزخونو قبرلنا قدس اجزابير أملاخنا نفس دينا نفس باريخا ولا تتمكتنا نفس عرفتها بلنا حزنان كلهم لما أتسانا نعلنا برخات دينا قدس رنقل مريم كفلنا كمتنا واريا الزمهار كايوم أف سمايات تنبرا بونا نبلنا نسوع كالنا سمكاي قدس منكستغات نسا فاركا خمتا أف سمايكم دمام دريقون عليت مقبنا لما حبنا احنا نتودرنا بدلهم كم تحرقنا لهم بدلنا نعوسانا عندقلنا كفارتنا ننبر فتنا يتتونا منكستن حيلين كبر نزل على منات كائن أمين أوجدت يا مريم بناي قدس جبريل ملا سلامتا سلام لك لخو وحلنا غير دنقليخي السقاخو دنقليخي يا دي جابير صباحت قويتا سراويت سلام لك لخو نسري كاب أنس برختيخي فركر سخون برخي أوملي تتسقى زيابير مساخي أوفس تدسي بلكي حتياتنا صريلنا نفتو ودخ يسوس كل ساس منتانا محرات لمن لنا أمين يفتح ويسري زينا أملاكنا مران يسوس كرسوس كاني كنا سريات يادم ساسي أبسا ولدو لبركة إبراهيم أنتم أبيا كانت وأبيا دياكونات أدوان سارقوس أنات ببسمكمو كونوا فتحنا ونتحنا يرسيان سكلوان سمعت زيو مهارنا كورسس مال عصر تغلته زيو مهارنا كشوس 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 كم أون بأنت أجزتنا مريم مهارنا كورسس مال عصر تغلته بأنت أجزتنا مريم مكشوس بأنت أجزتنا مريم مكشوس بأنت أجزتنا مريم مهارنا كورسس بأنت أجزتنا مريم مهارنا كورسس بأنت أجزتنا مريم مكشوس بأنت أجزتنا مريم مهارنا كورسس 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 سجاج ويتانا يسوع كورسسن فرق زيابير ربون حبرت منفس قدسن قبل علينا قبل على كلكم من قبل على زبيت زين عصفن دربن كويني ورات كبرن مسكانا أملاك